ጸጋማዊ ሰልፊ ሽወደን ንዳግማይ ውደባ ቤት ጽሕፈት ዕዮ ብወግዒ ተቓዊምዎ። ቻይና ምስ ሽወደን ዘለዋ ንግዳዊ ዝምድና ገደብ ክትገብረሉ መደብ ከም ዝሓንጸጸት ተሓቢሩ። ዕዙዝ ሰላምታና ተቐበሉ ተኸታተልቲ ዜና ኣልኮምፒስ። ኣርእስቲ ዜና ኢኹም ክትከታተሉ ጸኒሕኩም። ዝርዝራቱ ንምክትታል ዝዕድመኩም ከም ልሙድ ሳሙኤል ሓጎሴ። ሰናይ ምክትታል። ጸጋማዊ ሰልፊ ሽወደን ማለት ቬንስተር ፓርቲየት ንዳግማይ ውደባ ቤት ጽሕፈት ዕዮ ብምቅዋም፣ ልዕሊ ኩሉ ከኣ ስራሓት ቤት ጽሕፈት ንውልቃውያን ትካላት ክወሃብ ዝብል ፈተነ ብምቅዋም፣ ኣብ ልዕሊ ሚኒስትሪ ዕዮ ኤቫ ኖርድማርክ ካብ ስልጣና ንምእላይ ኣብ ባይቶ ሽወደን ዘይምትእምማን ድምጺ ክካየድ ብምውሳን ዘቕረቦ ሕቶ ሓድሽ መዛረቢ ፖለቲካ ኣጀንዳ ኮይኑ ከም ዘሎ ተሓቢሩ። እዚ ኣብ ኣሰላልፋ ፖለቲካ ሽወደን ከም ብሓድሽ ተርእዮ ተመዝጊቡ ዘሎ ጉዳይ፣ ድሮ ካብቶም ዓቀባውያን ተቃወምቲ ሰልፍታት መንግስቲ ክኾኑ ሰልፍታት ሞደራት፣ ክርስትያን ዲሞክራሲ ከምኡ እውን ሽወደን ዲሞክራሲ SD ደገፍ ረኺቡ ጥራይ ዘይኮነስ ድምጾም ክህቡ ድሉዋት ከም ዝኾኑ ነጊሮም ኣለዉ። በዚ መሰረት እቲ ኣብ መንጎ መሻርኽቱን ተቃወምቱን ዝተቐርቀረ ኣብ ስልጣን ዘሎ ሶሻል ዲሞክራት በዚ ሓድሽ ተርእዮ ኣዝዩ ከም ዝተገረመ ድሕሪ ምግላጽ ምስ ሰልፊ ቬንስተር ዘተ ክገብር ከም ዝደሊ ሓቢሩ ኣሎ። ጸጋማዊ ሰልፊ ሽወደን ቬንስተር ቤት ጽሕፈት ዕዮ ሽወደን ንውልቃውያን ትካላት ብምሃብ ዳግመ ውደባ ክግበረሉ መንግስቲ ምስ ተሓባበርቱ ሰልፍታት ዝበጽሖ ስምምዕ ካብ መጀመሪኡ ክቃወሞ ከም ዝጸንሐ እዩ ዝግለጽ። ነዚ ብምልከት መልሲ ዝሃበ ሶሻል ዲሞክራት ጸጋማዊ ሰልፊ ሽወደን ምስ ብዕላማ ዘይራኸብዎ ሰልፍታት ኮይኑ ከምዚ ዝኣመሰለ ሓደገኛ ፖለቲካዊ ስጉምቲ ንምውሳድ ዝገበሮ ዘሎ ፈተነ ናብ ካልእ ፖለቲካዊ ዕንክሊል ዘእቱ ከም ዝኾነ ኣጠንቂቑ ኣሎ። ውሽጣዊ ጸጥታ ኖርወይ ብዘይሕጋዊ ፍቓድ ኣብ መዓርፎ ነፈርቲ ብምስጢር ዝተኸሎም ናይ ሓለዋ ካሜራታት ተጠቂሙ ኩሉ ምንቅስቓስ መንገደኛታት ክስንድ ምጽንሑ ነቐፌታ ቀሪብዎ። እቲ ንስራሓት ትካላት ውሽጣዊ ጸጥታን ስለያን እታ ሃገር ዝከታተል ኮሚቴ ንኣሰራርሓ እዞም ትካላት ንምእራምን ምትዕርራይን ብዝምልከት ዘዳለዎ ጸብጻብ ናብ ባይቶ ኖርወይ ማለት ስቱርቲንጌት ኣብ ዘቕረቦ ሰነድ እዩ እቲ ጉዳይ ተቓሊዑ ዘሎ ክብል NRK ዝተባህለ ማዕከን ዜና ኖርወይ ገሊጹ። ብመሰረት ኣቦ ወንበር እቲ ኮሚቴ ኣብ ልዕሊ ትካላት ጸጥታ ከምዚ ዝኣመሰለ ነቐፌታ ብቕሉዕ ምቕራቡ ልሙድ እኳ እንተዘይኮነ፣ ሕጂ ግን ብዘይሕጋዊ ፍቓድ ኣብ ነፍሲ ወከፍ ዓመት ኣስታት ናይ 1 ሚልዮን ዝኸውን ተጓዓዝቲ ዝርዝር ውልቃዊ ሓበሬታን ስእልን ምኽዛን ክጽወር ስለ ዘይግብኦ እዩ ወግዓዊ ነቐፌታ ክቐርብ ከም ዝተወሰነ ኢሉ። ትካል ውሽጣዊ ጸጥታ ኖርወይ ነዚ ብምልከት ኣብ ዝሃቦ ሓበሬታ፣ እቲ ስራሕ ዘካየዶ ኣብ ሕገ መንግስቲ እታ ሃገር ንትካላት ጸጥታ ኣብ ዝሃቦ መዝነት ዝጠቐሰ ሓደ ዓንቀጽ ምርኩስ ዝገበረ ምዃኑ ክብል መልሲ ሂቡ ከም ዘሎ ማዕከናት ዜና NRK ሓቢሩ። ቻይና ምስ ሽወደን ዘለዋ ንግዳዊ ልውውጥ ገደብ ከም ትገብረሉ ኣብ ሽወደን ኣምባሳደር ቻይና ብወግዒ ገሊጹ። ንሱ ኣብቲ ንዝምድና ቻይናን ሽወደን ኣተኪሩ ኣብ ከተማ ዮተቦሪ ብማሕበር ወጻኢ ዝምድናታት ሽወደን ኣብ ዝተኻየደ ኣኼባ ተረኺቡ ኣብ ዝሃቦ መግለጺ፣ እቲ ላዕለዋይ ቻይናዊ ዲፕሎማት ሽወደን ብጉዳይ ናይቲ ኣብ ቻይና ተኣሲሩ ዘሎ ቻይናዊ ዝመበቆሉ ሽወደናዊ ጎይ ሚንሃይ ብዝምልከት ዝተኸተለቶ ግጉይ መንገዲ ቻይና ናብዚ ስጉምቲ ክውሰድ ከም ዝተገደደት እዩ ሓቢሩ። ብወገን መንግስቲ ሽወደን ነዛ ኣመልኪታ መልሲ ዝሃበት ሚኒስተር ጉዳያት ወጻኢ ኣን ሊንደ፣ ካብ ማእከላይ መንግስቲ ቻይና ብወግዒ ዝቐረበ ነገር ስለ ዘየለ፣ ኣብ ዘረባ እቲ ኣምባሳደር ጥራይ ተሞርኪስካ ርእይቶ ምሃብ ግቡእ ኣይኮነን ኢላ። እቲ ኣምባሳደር እንታይ ዓይነት ስጉምቲ ኣብ ንግዳዊ ዝምድና ክልቲኣን ሃገራት ከም ዝውሰድ ብዝርዝር ዝሃቦ ሓበሬታ የለን። ኣብ የመን ዘሎ ግጭት ሕድሕድ ኣብ ቀረባ መጻኢ ክውገድ ዝኽእል ፖለቲካዊ ፍታሕ ከም ዘየለ፣ ክንድኡ ወታደራዊ ጸቕጢ ጥራይ ዝሓሸ ፍታሕ ከም ዘምጽእ ኢሉ መንግስቲ የመን ከም ዝኣምን ሚኒስትሪ ወጻኢ ጉዳያት የመን መሓመድ ኣል ሃምድራኒ ንወኪል ሬድዮ ሽወደን ኣብ ማእከላይ ምብራቕ ኣብ ዝሃቦ ፍሉይ ቃለ መሕትት ከም ዝሓበረ ተፈሊጡ። ንሱ ብሰንኪ ኣብ የመን ዘሎ ዝተሓላለኸ ኩነታት ኩሎም ዝተገብሩ ፖለቲካዊ ዘተ ፍታሕ ከም ዘየምጽኡን ኣብ ክንድኡ ካብ ግዜ ናብ ግዜ ብዝተኸሰቱ ወታደራዊ ጸቕጥታት ተመርኪሱ ፍታሕ ይረአ ከም ዘሎ ተዛሪቡ። ኣብ መንጎ ተዋጋእቲ ሓይልታት የመን ኣብ ስቶክሆልም ቅድሚ ዓመት ዝተኻየደ ዘተ ውጽኢቱ ውሱን ከም ዝኾነን እቲ በዓል መዚ ይዛረብ። ኣብዚ ቀረባ ሰሙናት ኣብ መንጎ ተዋጋእትን ጉዳይ የመንን ኢዶም ዝእትዉ ናይ ደገ ሓይልታት ኣብ ዝተገብረ ስምምዕ ሰላም ደሓን ተስፋ ዝሃበ እኳ እንተኾነ፣ ብዙሕ ምኽንያታት ቀጻልነቱ ከም ዘጠራጥር እዩ እቲ ሚኒስተር ገሊጹ። ዝኸበርኩም ተኸታተልቲ ዜና ኣልኮምፒስ፣ ንሎሚ ዘዳለናዮ ዜናዊ መሰናዶና እዚ ዝረኣኹሞ እዩ ነይሩ። ስዒቡ ዝቐርብ ኣብ ሰሙን ሓደ ግዜ ዝቐርብ ዜና መጽሔት እዩ። ድሕሪ ሓጺር መሰጋገሪ ናብኣ ከብለኩም እየ። ሰናይ ምክትታል። የቐንየልና ሳሙኤል ንናይ ሎሚ ዜናታት። ዝኸበርኩም ተኸታተልቲ መደብ፣ እዚ ዜና መጽሔት እዩ። ዜና መጽሔት ኣብ ሰሙን ሓንሳብ ኣብዚ ሰሙን እዚ ዝተፈጸሙ ዓበይቲ ፍጻመታት ብምልዓል ሰፊሕ ትንታነን ሓበሬታን እንህበሉ መድረኽ እዩ። ሎሚ መዓልቲ ዕለት 6 ዲሰምበር ጀሚሩ ኣሎ እዚ መደብ እዚ። ኣብ ሰሙን ሓንሳብ ከኣ ኣብ ኣልኮምፒስ ትግርኛ ልክዕ ድሕሪ ዜና ክንፍንዎ ኢና። ንሎማዓንቲ ክልተ ኣብዚ ሰሙን እዚ ዓቢ መዛረቢ ነጥቢ ዝኾነ ብዛዕባ ጉዳይ ዜግነት ሽወደንን ከምኡ እውን ጥረ ገንዘብ ኣብ ባንክታት ሽወደን ብዝምልከት ንክልቴና ኣርእስቲ ዝያዳ ትንታነን ሰፊሕ ሓበሬታን ናባኹም ከነብሎ ኢና። ንሎሚ ነዘን ክልተ ኣርእስቲ እዚ ሓበሬታ ክህበና ኣብ ስቱድዮ ዘሎ ኣባል ናይ ኣልኮምፒስ ቦርድ ናይ ትግርኛ ከምኡ እውን ጋዜጠኛን ኣብ ዝተፈላለዩ ካልኦት ዓውድታት ዝሰርሕ ካልድ ዓብዱ ዓዲምና ኣለና። ነዘን ክልተ ኣርእስቲ ምሳና ኮይኑ ሓበሬታን ዘተን ክህብ ስለ ኣብ ስቱድዮ ዝተረኽበ። ካልድ፣ እንኳዕ ደሓን መጻኻ፣ ክብረት ሃበልና። እንኳዕ ደሓን ጸናሕካ መሓሪ። ጉዳይ ዜግነት ሽወደን ኣብዚ ሰሙን እዚ ሓደ ሓደ ለውጥታት ወይ እውን ናብ ለውጥታት ዝእንፍቱ ዝተፈላለዩ ሓበሬታታት ክወሃቡ ጸኒሖም። እንታይ ሓድሽ ሓበሬታ ኣሎ ኣብዚ ጉዳይ? ወል፣ እቲ ናይ ጉዳይ ዜግነት ዝምልከት እቲ ኣዘራርባ ክገብሮ ዝኸኣለ ኣብ ቀረባ እዋን ኣብ ሚግራሾንስቨርከት ኣብቲ ዌብሳይት እውን ተጠቂዑ ዝነበረ ሓበሬታ እዩ። ሰባት ዜግነት ክሓቱ ከለዉ ፓስፖርቶምን እቲ ዝነበሮም ምስኦም ትራቨል ዶኩመንት ይኹን ፍሬምሊንግፓስ ይሰድዎ እሞኒ፣ ኣብ መንጎ ከዓ ዕረፍትታት ክኸውን ከሎ መገሻታት ይመጾም፣ ስደዱልና፣ ምለሱልና፣ እቲ ፓስፖርት ክንገሸሉ ይብሉ። እዚ ብብዝሒ ምስ በዝሖ ሚግራሾንስቨርከት እንታይ ዝብል ሓበሬታ ኣውፅኡ፣ ምሳኹም ኣጽንሕዎ ፓስፖርቶም፣ ምልኡ ኣይተረፈን፣ ከም ቀደሙ እዩ ዘሎ። ፓስፖርት ይሕተት ኩሉ። መሊእካ ግን ኣይትስደድዎ እቲ ፓስፖርትታት ናባና፣ ምሳኹም ይጽናሕ። እንተ ደሊናዮ ስደዱልና ክንብለኩም ኢና ዝብል ሓበሬታ ምስ ኣውፅኡ፣ ሰባት ኣብ ኣተረጓጉማ ተጋጊዮም ነዚ እንታይ ኢሎም ሓሲቦም ተረዲኦሞ፣ ፓስፖርት ተሪፉ፣ ፓስፖርት ኣይትስደዱ ኢሎም እዮም። ተሪፉ እሞ ብዘይ ፓስፖርት ከነመልክት ንኽእል ኢና ዝብል። ብመሰረቱ ሓደ ሰብ ዜግነት ክሓትት ከሎ ኣይደንቲቲ ናቱ ከረጋግጽ ኣለዎ ዝብል መሰረታዊ ጠለብ ኣሎ፣ ረቋሒ ኣሎ። ንዕኡ ከየማላእካ ዜግነት ክትሓትት ኣይትኽእልን። እዚ ማለት ሓደ ሰብ ብዕቑባ ፍቓድ ወሲዱ ቀዳማይ ደረጃ ናይ ስደተኛ እንተወሲዱ፣ ሬፊጂ ስታተስ፣ ኣብ 4 ዓመት እዩ ዜጋ ድኸውን። ሽዑ ግን ፓስፖርት ናይ ሃገሩ ከረጋግጽ ኣለዎ፣ ኣይደንቲቲ ናቱ መን ምዃኑ። ወይ ካልእ ፓስፖርት ወይ ገለ ሃገራት ከዓ ብታሴራ እውን ይኸውን ማለት እዩ። እንድሕር ደኣ እዚ ዘይብሉ ግን 8 ዓመት ብምጽናሕ ኣብዚ ብዘይ ፓስፖርት የመልክት እዩ። እታ ነዚ ዘይምርድዳእ ዘጋጠመት ዘበገሰት ግን ፓስፖርት ትስደድዎ፣ ስጋዕ ስደድዎ ንብለኩም። ምኽንያቱ ኦልረዲ ሕጂ ዘሎ ሓበሬታ ሓደ ሰብ ሎሚ ዜግነት ተመልኪቱ 30 ወርሒ እዩ ደሎ ትሪጋ። 30 ወርሒ ሙሉእ ምስኦም ተሒዞም እቲ ፓስፖርት ሰባት ክገሹ ክደልዮም ኣብ መንጎ ስደዱልና፣ እዚ ኣድሚኒስትሬቲቭ ነገር ብዙሕ ስለ ዘሸግር ምሳኹም ይጽናሕ ስለ ዝበሉ እዩ። እቲ ሓደ ናይ ለውጢ ከም ዘሎ ገይሩ ሰብ ዝተረድኦ። እቲ ካልእ ብዛዕባ ቋንቋ ሽወደንን ማሕበራዊ፣ ሕብረተሰባዊ ኣፍልጦን ብዛዕባ ሳምሄለ ሓበሬታን ሕቶታት ክጅምር እዩ። ሓደ ሰብሲ ዜጋ ክኸውን እንተኮይኑስ ናይ ቋንቋ ፈተናን ማሕበራዊ ህይወት ናይቲ ሃገር ኣፍልጦን እውን ፈተና ክጅመር እዩ ዝብል ከዓ ዘረባታት ኣብቲ ዝካየድ ናይ ፖለቲካውያን ውድባት ክትዕ ብቐጻሊ 2002 ፎልክ ፓርቲየት እንዳተባሃሉ ከለዉ ሽዑ ዘቕረብዎ ፈሽላግ ነይሩ። ቅድሚ 20 ዓመት ማለት እዩ። ሕጂ እሱ ሕጊ ኮይኑ ድዩ? ኣይኮነን ገና። እሱ ሕጂ መጽናዕቲ ክግበር ንክኢላታት ተዋሂቡ ኣብ መይ 2021 እዩ እቲ መጽናዕቲ ተወዲኡ ናብ ፓርላማ ክቐርብ። ገና 2021። እዚ ከዓ ኣብ ጃንዋሪ ዝተሰማምዑ፣ እዚ ናይ ጃንዋሪ ኣፍታል ዝበሃል፣ ኣብኡ ዝተሰማሚዖም እቶም ውድባት ከም ንክኢላታት ኣጽኒዖም መይ 2021 ገና እዩ ማለት እዩ። ድሕሪ 2 ዓመት ገለ። ማለት እዩ። ገለ ሰብ ሕጂ እዚ ክጅመር ኢሉ ተሻቒሉ ሞሽን ቀሪቡ ተባሂሉን ጸዲቑን ኣይፈላልዮን እቲ ሰብ። ሞሽን ከም ሓሳብ ይቐርብ እሞ ብብዝሒ ብበዓል SD ዝቐርብ ሓሳባት፣ መብዛሕቱ ንስደተኛታት ሕግታት ዘትርር እንተኮይኑ ገና እቲ ሓሳብ ክመጽን ክጸድቕን፣ ብሓባር ገይሩ ይወስዶ እሞ እቲ ሰብ ናይ ሸቕላ መንፈስ ይኣቱ። እዚ ግን መይ 2021 እዩ ገና እቲ ሓሳብ ክቐርብ። ዕላምኡ እንታይ እዩ? እተን ካልኦት ሃገራት ኣብ ከባቢና ዘለዋ ብምሉአን፣ ናተን ሕጊ ጀነረስ የለዋን። ሽወደን ግን ንሕና ብጣዕሚ ጀነረስ ኣለና። ዛስዋይ ከዓ ሰብ ብብዝሒ ድመፀና ዘሎ ይብል። ንኣብነት ዴንማርክ ዜግነት ንክትሓትት 9 ዓመት ክትጸንሕ ኣለካ። ኖርወይ 7 ዓመት ክትጸንሕ ኣለካ። ፊንላንድ ካብ 4 ስጋዕ 7 ዓመት ክትጸንሕ ኣለካ። እዚ እቲ መንነት እንተማሊእካ እዩ ኸማን። ኣብ ሽወደን እውን መንነት ተማሊእካ፣ እቲ ቀዳማይ ደረጃ እንተወሲድካ፣ ኣብ 4 ዓመት ዜግነት ከተመልክት ትኽእል። እቲ ኦልተርናቲቭ ፕሮቴክሽን ዝወሰደ ሰብ ከዓኒ ኣብ 5 ዓመት ከመልክት ትኽእል። ክልቲኦም እዚኦም ግን ፓስፖርት ዘይብሎም እንተኾይኖም ኣብ 8 ዓመት የመልክቱ። ኦኬ። ብሓዳር ዝመፁ ሰባት ከዓ ኣብ ሓዳሮም እንተጸኒሖም ከይተፋትሑ ኣብ 3 ዓመቶም ከመልክቱ ይኽእሉ። ቆልዑት እውን ኣብ 3 ዓመት ከመልክቱ ይኽእሉ። ኣብዚ ዝተወለዱ ከዓ ኣውቶማቲካሊ ዜጋ ዝኾኑሉ ኩነታት ካብ ሽወደናውያን ወለዲ ተተወሊዶም ኣሎ ማለት እዩ። እዋ፣ ዕቑባ ክወሃብ ከሎ፣ ፖለቲካ መሰረት ናይቲ ዝመጻኻሉ ሃገራት ምርኩስ ዝገበረ ከም ዝኾነ መጠን፣ ኣብ ናይ ኤርትራውያን ጉዳይ ፍልይ ዘብሎ ንሕቶ ዜግነት እንታይ እዩ? ወል፣ እቲ ናትና ሰብ መብዛሕትኡ ቅድሚ ሕጂ ሓድሽ ጽቡቕ ኸማን ኣልዒልካዮ፣ ቅድሚ ሕጂ ዘይነበረ ሓድሽ ዘምጽዎ ኣሎ ሕጂ ሽወደን። ቅድሚ ሕጂ ካብ ሃገርካ ኸድካ፣ ካብ ኤምባሲኻ ኸድካ ፓስፖርት ኣምጺኻ ተቕርበሎም እሞ ዜግነት ይህቡኻ ነይሮም ብዘይ ዝኾነ ሽግር። ሎሚ እንታይ ኣምጺኦም? ናይ ፖለቲካ ዕቑባ ሂብናካ ከለናስ ከመይ ጌርካ ኢኻ ኸድካ ኣምጺኻዮ? ብፍላይ እዚኣ ድሕሪ እቲ ናይ እቲ ብግዜ ኣንጻር ብልክዕ ብኡ ድዮም ተበጊሶም ኣይኮኑን፣ ካልእ ሕቶ እዩ፣ መጽናዕቲ ዘድልዮ እዩ። ግን ምስ ምኽፋት ኤርትራን ኢትዮጵያን ሰላም ዝመጸ ብዙሓት ሰባት ናብ ኤርትራ ኸይዶም ኣለዉ ዝብል ሓበሬታ በጺሑ፣ ንዕኡ ንምጽራይ ኢሎም ዝገበርዎ እዮም ክብ ዝብል፣ ኤርትራ ኸድካ ዶ ትፈልጥ፣ ኣቲኻ ዶ ትፈልጥ ዝብል ምጽራይ ጀሚሮም፣ ብኸምኡ እውን ዝስሕብዎ ፍቓዶም ተሰሓበ ሰባት እውን ኣለዉ ዝኣተዉ ማለት እዩ። ስለዚ እዚኣ ምስ መጸት እዛ ናይ ሰላም ውዕል እንታይ ጀሚሮም እሶም? ጌሽካ ዶ፣ ናበይ፣ እዚ ፓስፖርት ንምንታይ ኣውፂኻዮ፣ ተጠቂምካሉ ትፈልጥ ዶ ዝብል ብብዝሒ ደብዳቤ ክሰዱ ጀሚሮም። እቲ ሰብ ዜግነት ንኸውፅእ ኢሉ ተጓዩ መብዛሕትኡ ኸይዱ ፓስፖርት የውፅእ ነይሩ እዩ። እቲ ፓስፖርት ዘውፅእ ዝነበረ ኸዓ ሕቶ ሰዱሉ። ሕጂ ሕቶ ሰዲዶም ንምንታይ ኣውፂኻዮ? ኣብ ኣገልግሎት ከውዒልካዮ ዲኻ? ጌሽካሉ ኸ ትፈልጥ ዶ? እቲ ናይ ዕቑባ ዝነበረ መሰረታትካ ኸ ሕጂ ቦትኡ ኣሎ ድዩ የለን ኢሎም ይሓትዎም ደብዳቤ። ይምርምሩ ማለት። ምስ መለስካሎም ግን ተመሊሶም ናብ ናይ ክፍሊ ምርመራ እንዲዮም ዝሰድዎ ናይቲ ኣሳይለም ፕሮቭኒ። እሶም ሪኦም ከዓ ዋላ ሓንቲ ጉዳይ ተተቐቢሎሞ ናብቲ ዜግነት ይቕፅል፣ ጉዳይካ ይቕፅል ማለት እዩ። ንገለ ሰባት ከዓ ኤርትራ ኣትዮም ዝወፁ ዝፈለጥዎም ከዓ ፍቓዶም ዘሕደግዎም ኣለዉ። እዋ፣ ሕጂ ኣብ ጉዳይ ዜግነት ከነጠቓልላ ምእንታን፣ ብጀካ እዚ ዝበልካዮ መብርሂ፣ ኣብ ጉዳይ ዜግነት ኣወሃህባ ዝተቐየረ ሓድሽ ሕጊ የለን። ብርግጽ ብፖለቲካውያን ሰልፍታት ዝቐረበ ርእይቶታት ኣሎ፣ ንምትራር ናይ ዜግነት ኣወሃህባ ይኹን ቅድመ ኩነታት። ዝተቐየረ ግን ወይ ዝጸደቐ ሓድሽ ሕጊ ኣብዚ እዋን እዚ የለን። የለን፣ ወላ ሓደ ዝተቐየረ የለን። እቲ መጽናዕቲ ተጸኒዑ ወርሒ 5 2021፣ ሜይ 2021 እዩ ክቐርብ። ናብ ፓርላማ ቀሪቡ ተኻቲዖም ከዓ ከጽድቕዎ። ግን እንታይ እቲ ሰብና ክልብመሉ ዘለዎ፣ ካብ ሕጂ ትሒዙ ክቕረበሉ ዘለዎ፣ ሓደ ብዚ ኣልኮምፒስ እውን ክንገብሮ ንፍትን ዘለና እሱ እዩ። ነቲ ትነብሮ ሕብረተሰብ ክትፈልጦ ኣለካ። ንዕኡ ፈሊጥካዮ፣ ቋንቋኡ ፈሊጥካ ማለት ንዓኻ ረብሓ እዩ። ዜጋ ንክትከውን ፈተናን ቋንቋ ናይ በቲ ኣፍልጦ ሕብረተሰብ እንተኢሎምኻ ደሰንብድ የብልካ፣ ደሐጉስ እዩ ክህልወካ ዘለዎ። ምኽንያቱ ዝያዳ ፈሊጥካ ዝያዳ ነቲ ሕብረተሰብ ክትበቕዖ ክትነብሮ ስለ ዝኾንካ። ስለዚ ወላ እውን እንተተገብረስ ከሻቕል የብሉን። ዝያዳ ፈሊጥካ ዜጋ ክትከውን እውን ጽቡቕ ነገር ምዃኑ ርእዩ ንዕኡ ክዳሎ፣ ኣብታ ሃገር እንታይ ይኸውን ኣሎ ክፈልጥ፣ ኣብ ስቶክሆልም ማይ ተወቂዑ ብስቶክሆልም ጽላል ሒዙ ክዛወር ክኽእል ኣለዎ እቲ ሰብ ማለት እዩ። ኦኬ። ክቡራት ተኸታተልቲ መደብና፣ ንጉዳይ ዜግነት ብዝምልከት እዚ ክትከታተልዎ ዝጸናሕኩም እዩ። ካብዚ ብምቕጻል ንጥረ ገንዘብ ኣብ ባንክታት ሽወደን ብሓፈሽኡ ጥረ ገንዘብ ኣብ ሽወደን ኣብ ሕጽረት ከጋጥም ጸኒሑ እዩ ወይ እውን ኣገልግሎት ክወሃብ ኣይጸንሐን። ጥረ ገንዘብ ሒዙ ዝንቀሳቐስ ብካርድ ኢና ነኽፍል ዝብሉ ሕቶታት፣ እዚ ሓደ ካብቲ ዓቢ ጉዳይ ኮይኑ፣ ነዚ ዝቕይር ሕጊ ኣብዚ ሰሙን እዚ እውን ወፂኡ ኣሎ። ብዛዕባ እዚ ናብ ምስ ካልድ ዓብዱ እዚኣ ርእስቲ እዚኣ ከነልዕላ ኢና። ጥረ ገንዘብ ዳርጋ መብዛሕትኡ ግዜ፣ ንኣብነት ኣነ ጥረ ገንዘብ ካብ ዘይሕዝ ነዊሕ እዋን ኣለኒ። ብዙሓት እውን ከማይ ማለት እዩ። ብካርድ እዩ ዝጥቀም። ባንክታት እውን ኣገልግሎት ክህባ ኣይጸናሓን፣ ዳርጋ መብዛሕትኡ ቁሩብ ኣጸጋሚ ኮይኑ እዩ። እንታይ እዩ ሕጂ መጺኡ ዘሎ ብዛዕባ እዚ ጉዳይ? ወል፣ እንታይ እዩ እቲ ዲጂታላይዜሽን፣ እቲ ግዜ ምቕያር፣ ኣብ በዓል ከም ሽወደን ዓይነት ምዕቡል ንቕድሚት ዝኸዳ ሃገራት መብዛሕትኡ ሰብ ኩሉ እቲ ምምሕዳራት መንግስቲ እውን ባንክ ኣይዲ፣ ስዊሽ፣ እዚታት መሰተኣታተወ ናይ ካሽ ምሓዝ ኣብ ኢድካ ነገር እንዳተረፈ ኸይዱ። ኣብዚ ሽወደን ካብተን ኣብ ዓለም ኣብ ቀዳሞት ዘለዋ ደረጃ እያ። እዚ እንታይ በጺሑ? ስጋዕ ባንክታት፣ እተን ምንጪ ናይቲ ገንዘብ ድህባ ነበራሲ ባንክታት ካሽ ኣይንቕበልን ኢና ኢለን ኣብ መንደቕ ገዲፈናልካ ሓጺን። ኣብኡ ኸይድካ ተእትዎ ገለ። ብዕድመ ዝደፍኡ፣ ኮምፒውተር ዘይፈልጡ፣ ስዊች ዘይጥቀሙ፣ ባንክ ኣይዲ ዘይጥቀሙ ሰባት ግን ኤክስክሉድድ ኮይኖም ካብዚ ተነጺሎም። ተነጺሎም፣ ኦ። ስለዚ ነቶም ኣብ ዲጂታል ነገር ብዕድመ ድዩ ብትምህርቲ ድዩ ገለ ዘይበቕዑ ኣገልግሎት ክረኽቡ ይከኣሉን ዝብል ተበግሶ ጎስጓስ ነዊሕ ገይሩ ብዙሕ ተንቀሳቒሶም። እዚኦም ኣብ ፓርላማ ሞሽን ቀሪቡ ዝሓለፈ ሓሙስ ኣብ ፓርላማ ድምፂ ተዋሂብዎ 350 ካብቶም ኣባላት ባንክታት ክግደድ ኣለወን። ካሽ ሒዙ ንዝመፀ ሰብ ኣገልግሎት ክህባ ክግደድ ኣለወን። እምቢ እንተኢለን መላይን እየን ዝቕፅዓ በቲ ወሲኖሞ ዘለዉ ሕጂ። ስለዚ ድሕሪ ሕጂ ባንክታት ካሽ ሒዙ ንዝኸደ ሰብ ከገልግላ ክግደዳ እየን በፂሑ ኣሎ። እቶም ነቲ ተበግሶ ዘለዓሉ ግን ከምዚ ጉጅለታት እዮም። እዚስ ንገለ ዓበይትን ናይ ዲጂታል ኣፍልጦ ዘይብሎም ዝንፅል እዩ ዝብል ጎስጓስ ዘካየዱ ሰባት ግን በዚ ደው ኣይንብልን ኢና፣ ገና ክንቅፅል ኢና። እዛ ቀዳመይቲ ተዓዊትና ኣለና። 349 ብ299 ድምፂ ስዒሮም እዮም ነቲ ባንክታት ዘገድድ ሕጊ ፅዲቖም። ስለዚ ባንክታት ድሕሪ ሕጂ ጥረ ገንዘብ ክቕበላ ክግደዳ እየን። እምቢ እንተኢለን ከዓ ኣዝዩ ብዙሕ መላይን ክቕፅዓ ምዃነን። እቶም ነቲ ጎስጓስ ዝጀመሩ ሰባት ግን ኣብዚ ደው ኣይንብልን ኢና። ወላ ኣብ ከተማ ወፂኻ ክትዕድግ ከለኻ ገለ ካፍቴርያታት፣ ገለ ቤት መግብታት፣ ገለ ትካላት ካሽ ኣይንቕበልን ኢና ድብልኦ ዘለዋ እውን እዚ እውን ደው ክብል ኣለዎ። ምኽንያቱ ኣብ ባንክታት ነዚ ካብ ቀየርና ቀዳማይ ዓወት እዩ። ሕጂ እውን ነዚ ቀፂልና ብኸምኡ ክንከይድ ኣለና ዝብል ንዕኡ እውን ሕጂ ተመሊሶም ገና ኣብ ሙሉእ ሃገር ናይ ገንዘብ ምጥቃም ነገር ተግባራዊ ክኸውን እምቢ ትበሃሎ ቦታ ንኸይህሉ ቃልስና ክንቅፅል ኢና እዮም ድብሉ ዘለዉ። ስለዚ ባንክታት ጥራይ ደይኮነ እንኮላይ ኣብ ንግዳዊ ትካላት ከም ሕጊ ክግበር ገና ንምግባር ፃዕሪ ክግበር እዩ። ጎስጓሳት ክቕፅል እዩ። እቶም ነቲ ሓሳብ ዘበገሱ እንኳዕ ኣብ ፓርላማ ተዓወትና እምበር ኣብቲ ካልእ እውን እቶም ሰባት ስቲል ክንፀሉ ስለ ዘይብሎም ኣገልግሎት ንክረኽቡ ክንፃዕር ኢና ዝብል መግለፂ ውፅኦም ኣለዉ። እቲ ሕጊ ግን ዝሓለፈ ሓሙስ ኣፀዲቑ ፓርላማ፣ ስለዚ ተግባራዊ ክኸውን እዩ ማለት እዩ። ባንክታት ተገዲደን ኣለዋ፣ እቶም ዝተረፉ ከዓ ከምኡ። እዚ ሓደ ካብቲ ሽወደን ሒዛቶ ዝነበረት ዕላማ ኮንታንት ፍሪ ምዃን፣ ካሽ ፍሪ ምዃን ዝብል ነገር መስቲ ገለ ሕብረተሰብ ነፂልካ ክኸይድ እዩ ዝብል ስለ ተጋራጨወ ብኸምዚ ተቐይሩ ኣሎ ማለት እዩ። የቐኒልና ካልድ። ክቡራት ተኸታተልቲ መደብ፣ እዚ ናይ ዜና መፅሄት ኣልኮምፒስ ትግርኛ እዩ። ኣብ ሰሙን ሓንሳብ ኣብ ዓበይቲ ፍጻመታት ኣርእስታት ኣልዒልና እንዝትየሉን ዝያዳ ሓበሬታ ናባኹም እነብሎ እዩ። ኣብዚ መደብ እዚ ዝያዳ ክትንከፉ ኣለዎም፣ ዝያዳ መብርሂ ኣለዎም ትብልዎም ሓሳባት ወይ ከዓ ኣርእስትታት እንተለዉ እውን ንምድላዋትና ርክብ ብምግባር ክትሰዱልና ትኽእሉ ኢኹም። ንሎሚ ዘደለናዮ መደብ ናይ ዜና መፅሄት በዚ ወዲእና ኣለና። ናብ ሳሙኤል ናብ ምድላው ዜና ክመልሰኩም እየ። ንሎሚ በዚ ወዲእና ኣለና። ንኻልድ ዓብዱ ስለቲ ምትሕብባሩ እንዳመስገና ኣብ ዝመፅእ ዘሎ ናይ ፕሮግራም ተመሳሳሊ መደብ ስጋብ ንራኸብ ሰላም፣ ደሓን ቀኒ እዩ። ዝኸበርኩም ተዓዘብቲ፣ ንሎሚ ዘዳለናዮ ዜናን ዜና መፅሄትን ዝረኣኹሞ እዩ ነይሩ። ኣብ ዝመፅእ መዓልትታት ብኻልእ ዜናን ካልእ መደብን ክሳብ ንራኸብ ሰላም ቅነ።